ሞሲን ብሰንኪ ናይ ጅንስ ምትሕንፋጽ ብዘገምታ ኣካል ዘማስን ሕማም ዘለዎ መንእሰይ እዩ። ጠንቂ ናይቲ ሕማም ብሰንኪ ኣዲኡን ኣቦኡን ቆመና ደቂ ሓትኖታት ምዃኖም ዝመጸ እዩ። ልዕሊ ፍርቂ ናይ ብሪጣንያ ዜግነት ዘለዎም ፓኪስታናውያን ምስ ቆመና ደቂ ሓትኖኦም ይመርዓዉ። ሞሲን ኣኽተር ኣብ ብራድፎርድ እትበሃል ከተማ ምስ ስድርኡ ዝቕመጥ ወዲ 17 ዓመት ኮይኑ፣ ካብታ ሽዱሽተ ዝወለደት ስድራ መበል ካልኣይ እዩ። ሞሲን ናይ ምስማዕ ክእለቱ እናተዳኸመ፣ ናይ ምዝራብ ክእለቱ እውን ኣሸጋሪ እናኾነን፣ ኣብ ከባቢኡ እንታይ ይኸውን ኣሎ ናይ ምርዳእ ዓቕሙ ድማ ናብ ዝተሓተ ደረጃ ወሪዱ ይርከብ። ሄና ጓል 13 ዓመት ንእሽቶ ሓብቱ ንሞሲን ኮይና፣ መበል ራብዐይቲ ውላድ እንዳ ስድራ ቤት ኣኽተር እያ። ዘይነብ እውን ጓል 11 ዓመት ሓብታ እያ። ክልቲኤን ኣሕዋት እውን ክርእያን ክሰምዓን ዘይክእላ ኮይነን፣ ምስ ሞሲን ተመሳሳሊ ተወርሶኣዊ ሕማም እዩ ዘለወን። ሰለስቲኦም ኣሕዋት ኒክሊዮቲዲዮሲስ ታይፕ 4 ዝበሃል ብሰንኪ ናይ ተወርሶኣዊ ዘርኢ ምዝንባዕ ዝመጽእ ጸገም እዩ ዘለዎ። ስርዓተ ምሕቃቕ መግብን ቀልቀልን ብግቡእ ከም ዘይሰርሕን፣ ከምኡ እውን ካብ ናይ ምንቅስቓስ ክሳብ ናይ ምርኣይ ጸገም ዘስዕብ ናይ ሓንጎል ሽግር ዘኽትል እዩ። እቲ መሰረታዊ ጸገም ብሰንኪ መርዓ ደቂ ሓትነታት ዝመጽእ ኮይኑ፣ ኣዝዩ ጎዳእን ሓደገኛን እዩ። ኣባሓጎይን ዓባየይን ደቂ ሓትነታት ብምንባሮም፣ ሓሙሽተ ካብ ደቆም ብንኣሽተአን ክሞታ እንከለዋ፣ ሰለስተ ኣኮታተይ ድማ ዓይነ ስዉራን ተወሊዶም፣ ትብል ፓኪስታናዊት ዝመበቆላ ታዚን ኣሕመድ። ኣብቲ እዋንቲ ነቲ ጠንቂ ምልላይ ከቢድ ምንባሩ ይፍለጥ። እንተ ሎሚ ግን ሽሕ ግዜ እኳ እቲ ጠንቂ እንተተፈልጠ፣ መርዓ ደቂ ሓትነታት ግን ጠጠው ክብል ኣይከኣለን። ጠንቂ ሕማም ናይ ሞሲን ሄናን ዘይነብን እምበኣር ስድርኦም ደቂ ሓትነታት ብምዃኖም። ክልቲኦም እቲ ተቐባሊ ወይ ረሲቨር ዝበሃል ጅን ሒዞም ብምጽንሖም ዝመጸ ሳዕቤን እውን እዩ። ምናልባት ካብ ኣባል ስድራ ቤት ርሒቖም ብምምርዓው እንተ ዝውለዱ ግን እቲ ክስተት ክሳብ ናብ ዘይምህላው ዝስዕበሉ ጸቢብ ተኽእሎ ምወረደ ይብሉ ሓካይም። እንተኾነ ግን ብሰንኪ መርዓ ኣዝማድ እቲ ዝነበረ ተኽእሎ ከም ዝዓበየን ሰለስተ ካብ ሽዱሽተ ደቆም ድማ ምስዚ ጸገም ምውላዶም ክንዕዘብ ንኽእል። ኣብ ኣካላት ወዲ ሰብ ጅንስ ተባሂሎም ዝፍለጡ ንኹሉ ምዕባለታትን ንጥፈታትን ኣካላትና ዝቆጻጸሩ ባእታታት ኣለዉ። ከም ተፈጥሮ ድማ ካብዞም ጅንስ ሓደ ቅዳሕ ካብ ኣቦና፣ ሓደ ቅዳሕ ድማ ካብ ኣዴና ኢና ብተወርሶ ንወስድ። ኣብዚ መስርሕ እዚ እምበኣር ሓደ ካብ ወለዲ ረሲቨር፣ ሓዲኦም ድማ ዶሚናንት ጅን ብዘርኢ ብምትሕልላፍ ከም ንቡር ጥዑይ ቆልዓ ክወልዱ ይኽእሉ። በዚ ምኽንያት እምበኣር ክልቲኦም ወለዲ ዝምድና ዘይብሎም ምስ ዝኾኑ፣ እቲ ናብ ውሉዶም ዘመሓላልፍዎ ናይ ተወርሶኣዊ ሕማም ምዝንባዓት ኣዝዩ ውሑድ ይኸውን። እቶም ወለዲ ዝምድና ምስ ዝህልዎም ድማ ክልቲኦም ዝልእኽዎ ወይ ብዘርኢ ዘውርስዎ ዓይነት ክሮሞዞም ተመሳሳሊ ክኸውን ልዑል ተኽእሎ ይህልዎ እሞ፣ ሓደ ዓይነት ማለት ክልቲኦም ናይ ረሲቨር ጅን ብምትሕልላፍ ሓደ ካብ ኣርባዕተ ዝውለድ ህጻን ብረሲቭ ጀነቲክ ዲስኦርደር ዝፍለጥ ተወርሶኣዊ ናይ ዘርኢ ምዝንባዓት ሕማም ክጥቃዕ ይኽእል። ኣብ በርሚንግሃም ኣብ ሓደ ብብዝሒ ፓኪስታን ዝርከብዎ ቦታ ብዝተገብረ መጽናዕቲ 50 ካብ 100 ናይ ብሪጣንያ ዜግነት ዘለዎም ፓኪስታናውያን ምስ ጓል ሓትኖኦም ይምርዓዉ። እቶም ዝውለዱ ህጻናት ድማ ካብ ንቡር ሰብ ብ10 ዕጽፊ በዚ ሕማም ናይ ምጥቃዕ ተኽእሎ ክህልዎም እንከሎ፣ ሓደ ካብ 10 ድማ ኣብ ግዜ ቁልዕነት ናይ ሞት ዕድል ይህልዎ። ኣብታ ብምዕባሊኣ ምስ ቀዳሞት ሃገራት ትስራዕ ዓባይ ብሪጣንያ ከምዚ ንዕዘቦ ዘለና እንተኾይኑ፣ ኣብ ካልእ እስላማውያን ዓረባውያን ሃገራት ብሰንኪ እዚ ዓይነት ኣካይዳ ዝሕብረሎም ስኢኖም ዝቕዘፉ ዘለዉ መንእሰያትን ልቢ ዘይቋጸሩ ህጻናትን ከ ክንደይ ይኾኑ ኢልካ ምግማት ይከኣል። እዚ ባህላዊ ይኹን ሃይማኖታዊ ኣካይዳ ብዓይኒ ህዝብና ክረአ እንከሎ እንታይ ይመስል? ወለድና እቲ ቀንዲ ዝፍለጡሉ ገና ኣብ መውስቦ ምሕታት እንከለዉ ስድራ ጓል ምስ ስድራ ወዲ ብስጋ ይባጽሑ ከይኮኑ ዝግበር ጥንቃቐ እቲ ቀዳማይ ደረጃ ዝስራዕን ኣገዳስን ኮይኑ ንረኽቦ። ኣብ ሕብረተሰብና መርዓ ቤተሰብ ኣዝዩ ዘሕዝን፣ ዘይውርዙይ፣ ዘይንቡር፣ ዘይቅርዕውን ውጉዝን እዩ። ኣቦታትና ሸውዓተ ወለዶ እናተናጠሩ ክዋሰቡ ይመርጹ ምዃኖም ክሳብ ሕጂ ዘሎ ህያው ኣብነት እዩ። እዚ ድማ ሓደ ካብ ከምዚ ክንዕዘቦ ዝጸናሕና ጸገማት ብድንቁርና ዝዓስዓሰ ጎዳእን ህጻናት ዘማስን ኣካይዳን ንምድሓን ክኸውን ከሎ፣ በቲ ካልእ ድማ እንዳውን ቀቢላውን ስነ ሓሳብ ጸኒቱ ሓደ ጥሙር መንነት ንምፍጣር ዝተጻወቶ ተራ ኣዝዩ ዓቢ እዩ። እዚ ድማ ስርዓተ ሕግታት፣ ባህሊ፣ እምነትን ኣካይዳን ህዝብና ማዕረ ክንደይ ብሱል ምዃኑ ክንግንዘብ የኽእለና።